سلام سلام زخبركم زخبركن حاتنا حواتن عمل العالم زلهم كما يوعلكم كما يمسيهم سنايك تلو تصفى قبر أنا لومي حدا زعبا هاي زلهم ممكن تالكم عدم نسخان تايو أو إرثرا بحصر زبالة كلت امنتها تالو أمنت مسلمنان أمنت خرستنان علنا حجيتي شؤونتنان سنة مقبارنان كالت سقماتنان بحافة شؤو أبحان تهاجر نبر حبرة السب كنستنا استفال عليه عينت بحريات كم زلنا كلنا نفلت حقي كما تفليلياتنا هنا نعون مبراهي حجي زيادة أتوكيره قال حسابي ككاف المسيز الله بحفشو أبزي اتناي زمن قد لتاريخ قديفنا دهر ناس النت أبزي بشم ناس النت دهر من رقاص مريتاو ناس النت إرترا قلي لا يكونن بشم جزاو من قصة إرترا تبهيلو زواع زرله سرعات نويح عمتات كم زجبرة كلنا نفلت حكي على سعر 4 عمت مالت قال لي لا يكونن قلعات وليدو أبتدول ناين سنة عدميز بس حلو واني هاجر نختها نسون عابي عدل نويح جزية عدل ذهبكا جزية قل سال 4 عمت مالت هاجر كتلمع هاجر كتهنس حزب كتمعبل حزب كتنكح عبيتي تكالات كتهانسن هاجركا معرتن زبلصقا هاجرات كتجبرن زسقومكا عدمي قليل عدمي كونن زي نحنا جن بانصارو اتي ابرحق تراسلو زبي ارترا ناي تمرت عدل كوا زي بولو زوان زي نابنت ازي تزحاش ناي تمرت عدل تركب زب كبسازلو حبرتسبي كاب جزي مجزاتي جميرو مسرة سلسانها دحر ناس النتون كولجاتن قلن سلزرلو تنايت مرتعدل رخيبو نخم مهارو نعدل سلز رخبه دحان زخاني أفلوط أخزي خاصبه بانصار جن نحنا اتي نايت مرتعدل زي رخبه أبرحقة أراز نبر حزبي بفلاكا أمان مسلمنا كنريون تراخوينا فللي كم زلنا يرداكاي نالبات حجي تفليلياتنا نايب حقي انت بفلات انت بدي فلات قالينا نامن له قالينا زين امن له خم خانو ردوي تاي تفليلياتنا تمونغونا زلو فليليات تاي انتلنا نابكال ጫሌዳ መንገዱ ወይ ካናብ ካለ ስፈህ ዝበለር እስተኸአተና አሞንጎናን አሞንጎ አመንት ምስልምናን ዘሎ ፍልሊ ናይስነ ምግባር ፍልሊ ያለና زخبركم من زخبركن حاتنا حواتن انتهاي تفللي كام انتهاي زبقس نمنتهاي علامة قال زبلي زبمولو ابتم امنت مسلمنا دك هاجري دك ايرترا مالتيو تايتي نابنت سنيلكا ناي مسمع بهللو كلتينا انا ناس عصر حجي بابو قرنانا ناس عصر من اسيات امنت مسلمنا سن نعبيتي سن يلوم ناي مسمع باهلي امنتنا الله كمتي نحنا بفلايكاتي بزحجي اب دياسبورا ناي انترنت اكسس رخيبنا مسمو العالم زراخبنا عدلات رخيبنا كنصارف نوعل زلنا من سيات يكون عبيتي مبزحتهم اتهم تصارفتي اتهم هلخنياتات اذا اماني كريستنا زبحال حبرتسبي حجيت في اللي اترايو اتمو حدات منالبات اب هاجرات عراف جيز بزها امان مسلمنا سدتنيا هيلو خون بفلا يبزي معرب عالم اسرائيل نزلو حبرتسب تدارينا يغن اتزبزها حزب سدتنيا اتي امان كريستنا زبحال امان كريستنا خدوكن كولو حجي نورثودوكس كنيشا كاثوليك بروتستانت زتقاللي بومت انكا بزح سدتنيا خمزر لي رداكا
እቲ ብዙሕ ስደተኛ ግን ዝተፈላለዩ ዓይነት ኩሉ ዘየድሊ ካብ ስነ ምግባር ዝወፅእ ሕብረተሰብ ኢልካ ክትገልጾ ይከኣልን እዩ መብዛሕትኦም ቶም ኣብ ሚድያ ዝውዕሉን ዝሓድሩን ሰባት ግና እንተሪኢናዮም ዓበይቶም ንኣሽቶኦም ምስቶም ኣመንቲ ምስልምና ከነናፃፅሮም ከለና ናይ ሰማይን ምድርን ፍልልይ ኣለዎም ከመይ እንተልኩምኒ እቲኦም ናይ ስነ ምግባር ናይ ምክብባር ኣይኮነን ዶ ኣብ ቃሩራ ዘሎ ኣስላማይ ምስ ጫፍ ደንከልያ ዘሎ እስላማይ ዓፋር እቲ ትግረ ሓው ምዃኑ ይዛምን ዋላ ብእምነት ዝራኸብ ዓሌት ብኻልእ ኣይራኸቡን እዮም በታ እምነት ጥራሕ ግን ኣሕዋት ምዃኖም ይኣምኑ ዝኾነ ሕማቕ ናይቲ ሓወይ ኢሉ ዝኣምነሉ ዘሎ ኣይኮነን ዶ ኤርትራ ዘለዉ ኣስላምሲ ኣብ ሙሉእ ዓለም ዘለዉ ኣመንቲ ምስልምና ሕብረተሰብ ምስቲ ኣብ ኤርትራ ዘሎ ኣማኒ ምስልምና ኣሕዋት ምዃኖም ይኣምኑሉ ኣብዚኣ ናይ ብሓቂ ኣነ ዘድንቆም እንታይ እዩ እቲ ገለ ጉድለታት ኣለዎም ቀሲለ ክመፀ ሓወይ እዚ ህዝበይ ወገነይ እዩ ሕማቕ ናቱ ኣይደልን እየ ክብሉ ከለዉ ንዓይ ናይ ብሓቂ ደስ እዩ ዝብለኒ ዋላ ፍልስጤማዊ ይኹን ዋላ ፓኪስታናዊ ይኹን ዋላ ካልእ ይኹን ሓወይ እዚ ሕማቕ ናቱ ኸ ኣይደልን እየ ክብለካ ከሎ ሓደ እስላማይ ኤርትራዊ ተዓወት ኢኻ ትብሎ ናይ ብሓቂ ጽቡቕ ዝኾነ ኣተሓሳስባ ኣለዎ ማለት እዩ እዚ ማለት ግን ኣብዚኣ ሕጂ እታ ጉድለት ናቶም ኮይና ትረኣየኒ ንኣብነት ኣብ ከባቢና ሳሆን ትግርኛን ትግረን ይነብር ቁፅሩ ብዘየገድስ ዝተፈላለዩ ማሕበራት እውን ኣለዋ ካቶሊክ ከኒሻ ፕሮቴስታንት ኦርቶዶክስ ኣሎ እዚኦም ሕጂ ንሕና ንኣብነት ንሕናን ብቕልል ዝበለ ኣብ ዓዲ ቀይሕን ኣብ ሰንዓፈን ዘሎ ኣብቲ ክሳብ ባሕሪ ዘሎ ዓሌት ሳሆ ምስ ሰብ ከበሳ ዘሎ ነዊሕ እዋን ብሰንሰለታዊ መጻጻ ዘሎ ብእምነት ተፈላለዩ እምበር ዋላ ብዘር እውን ብሕውነት እውን ኣሕዋቲና ነርና ሕጂ እውን ኣሕዋቲና ብርግፅ ኣነ ዝኣምነሉ ማለት እየ ኣብነት ኣረብ በደይሲ ዓሌት ሳሆ ኣለውን ብዙሓት ካብ ሰንዓፈ ጀሚሮም ክሳብ መሆ ዝበሃል ዓዲ ዝዝርጋሕ ሰንሰለታዊ ዘርኢ ኣለና ምስቶም ኣመንቲ ምስልምና ሳሆ ማለት እየ ንሳቶም ግን እዚኣ እቲ ብሰንዓፈ ብሓንሳብ ሓመድ ሰንዓፈ ዓብዮም ዝዓበዩ ኣመንቲ ምስልምና ገለ ፅዩቓት ሰባት ካብቶም ዓሳውርታ ይኾኑ ሳሆ እንታይ ይብሉ ኣብ ኣፍጋኒስታን ኣብ ሰንዓፈ ዘሎ ክርስቲያን ከም ዘይሓዎም ኣብ ኣፍጋኒስታን ዘሎ ኣስላማይ ከዓ ከም ሓዎም ገይሮም ዘቕርቡ ኣለዉ እዚኦም በጻብዕቲ ዝቁፀሩ ፅዩቓት ሰባት እዮም ብሓፈሽኡ ግን ኣነ እንታይ ዝብል ዘለኹ ኣብዚ ነናቶም ጌጋታት ወይ ከዓ ብልጫታት ከም ዘለዎም ይርዳእካ እቲ ዲስፕሊን ወይ ከዓ እቲ ስነ ምግባር ናይቲ ሕብረተሰብ ምስልምና ዝበሃል ኣዝያ ኣነ ዘድንቆም ኣብነት ኣብ ዝሓለፈ እዋናት ኣኼባ ነይሩ ብጀርመን ካብቶም ኣብኡ ተሳተፉ ገለ ኣመንቲ ክርስትናን ኣመንቲ ምስልምናን እውን ንገለ ሰባት ሓቲተ ብጣዕሚ ጭውነት ዝመልኦ ኣኼባ ከም ዝነበረ ነግሩኻ ምክንያቱ ሱቕ ኢልካ ናይ ምስማዕ ባህሊ ኣሎ ኣማዕቢሎም ፀኒሖም ዋላ ህሰብዎ ኣብ ንሕና ሕጂ እንታይ ገለ ሰባት ዝንዕቅዎም ኣለዎ ብርግፅ ሰብ ንሰብ ክንዕቆ ይግባእን እዩ ምክንያቱ በርኣያ ስላሴ ተፈጥረ ሓደ ዓይነት ምናልባት ብኣካዳሚ ብቁጠባ ብገለ ክትፈላለ ትኽእል ኢኻ ዳሃር ንዓና ግን ኣስላማይ ይኹን ክርስቲያን ናብዚ ዓለም ክመፅእ ከሎ ዝኾነ ፍጡር ጥራሕ ነብሲ ይመፅ ወይ ከዓ ተማሂሩ ብቁጠባ በልፂኡ ገለመለ ይኮነን ባዶ ጥራሕ ነብሲ ይመፅ ሕጂ ዘነዓዕቕ ምኽንያት እውን የብልናን እዚ ሕጂ እቲ ብልጫታት ናይቶም ኣመንቲ ምስልምና ቀጻሊ ዝዛረበሉ ወይ ከዓ ዝገልጾ እዚ እዩ ኣብ ዝኾነ ይኹን ይሃሉ ኣማኒ ምስልምና ሓወይ እዩ እንተይልኳ ኖ ሓወኻ ኣይኮነን ኢልካ ይኮንካ ክትካትዖ ዝግባእካ ነቲ ሓሳብ ናቱ ጥራሕ ክትቅበሎ እየ ዘለካ ወይ ከዓ ነቲ ጽቡቕ ነገር ናቱ ንሕማቕ ነገር ክትጥቀመሉ ከሎ ነዚ መባእሲ መጻልኢ ከምዚ ፀቢብ ዝኾነ ሃገናዊ ወገናውነት
ብሔራዊ ስምዒት ሃይማኖታዊ ስምዒታት ምስካልኦት ሰባት ምስካልኦት ሕብረተሰባት ዘጓንፀካን ዘጻርፈካን ዘባእሰካን ጥራሕ ክኸውን የብሉን እምበር ኣብ ዘሎ ልዩ ኣስላማይ ምስካልእ ሕብረተሰብ ኣብ ኤርትራ ዘሎ ኣማነ ምስልምና ኣሕዋት ኢና እንተኢሎምኻ መርሓባ ጥራይሃ ትብሎም ዝግባእካ ነቲ ብኤርትራ ዘሎ ክርስቲያን ከም ፀላእ ቀሚጡ ኣብ ኣፍጋኒስታን ዘሎ እስላማይ ሓወይ እንተይልኳ ግን ኣብዚኣ ኢኻ ዓገብ ክትብሎ ዝግባእ ስለዚ ብልጫታትና ንርአዮ እቲ ኣብ መንጎና ተፈጢሩ ዘሎ ናይ ስነ ምግባር ፍልልያት ንርአዮ ነተኩረሉ ንሕና ዞም ኣመንቲ ክርስትና ንበሃል ግን ደረጃ ብደረጃ ኩለንተን ንኣብነት ትዝበዝሕ ኣማነ ክርስትና ዝበሃል ኣብ ኩሉ ግዛይን ሰራይን ሓማስየን ዝነብር ኣብ ጋሽ ባርካ ዘሎ ሕብረተሰብ ምስትብኡ ዘሎ ሕብረተሰብ ተሓዋዊሱ ስለ ዝኾነ ብዙሕ እውን ቀሊል ቁፅሪ ይኮነን ዘለዎ ግን ከዓ ምስተብ ከበሳ ዘሎ ተናጻጽሮ ከለኻ ውሕድ ቁፅሪ ስለ ዝኾነ ማጆሪቲ ናይቲ ኣብ ከበሳ ዘሎ ሕብረተሰብ ክንርኢ እንተ ደኣ ኮይና ግን ካብ ስነ ምግባር ዝወፀ ሕብረተሰብ ብዙሕ ሕብረተሰብ እዩ ዘሎ ብፍላይ ከዓ እታ ኩሉ ግዜ ጠቕሳኣነ ካብ ባህርን ናይ ህዝባዊ ግንባር ወይ ከዓ ናይዚ ህግደፍ ተባሂሉ ዝፅዋዕ ዘሎ ግዝያዊ መንግስቲ ተባሂሉ ን34 ዓመት ህዝቢ ዘብርስ ሃገር ዘፍርስ ዘሎ ሩኹስ ስርዓት ካብዚ ክንወፅእ እንተኽኢልና ካብዚ ባህርን እዚ ናይዚ ውድብ እዚ ወይ ከዓ ናይዚ ግዝያዊ መንግስቲ ዝኾኑ ወፅእ እንተኽኢልና ንሕና ከም ሕብረተሰብ ጭዋ ሕብረተሰብ ክንሃንፅ ንኽእል ኢና ኣብ ዘበነ ህግደፍ ግን ጭውነት ናይቲ ወዲ ኸበሳ ባይታ ዘቢጡ ነንሕድሕዱ ክጻረፍ ክጻላለም ክቃታተል ክናጻጸል ዘይምትእምማን ኣብ ሕብረተሰብ ሕጂ እኮ ኣብ ዓዲ ሕጊ ስለ ዘለና እምበር ንሕና ስኢሉ ኣብ ሕጊ ዘይብሉ ሃገር ነንሕድድካ ዘባልዕ ሃገር እንተዝህሉ እኮ እዞም ደቂ ኸበሳ ንበሃል እዞም ሰራይን ሓማስየን ኩሉ ግዛይን ውሑዳት ናይ ሚድያ ሰባት ፅዩቓት ሰባት ዝፈጠርዎ ሽግር ነንሕድሕድና ክንጫፋጨፍ መውዓልና ነርና ግን ጽቡቕ ኣጋጣሚ ኮይኑ ንዓና ኣብ ዓዲ ሕጊ ካሜራ ዘሎ ፖሊስ ዘሎ ዝኾነ ነገር ገበን ጌርካ እውን ከተምልጠሉ ዘይትኽእል ኣህጉር ወይ ከዓ ክፍለ ዓለም ስለ ዘለና ነዚ ነገራት እዚ ኸነብል ኣይምኽኣልና ዘይንኽእለሉ ማለት ብዙሕ ክሳያት ኣሎ ገበን እንተፈፂምና ግድን ክንተሓዝ ኢና ተታሒዝና ከዓ ንፍረድ ኢና ስለዚ እቲ ፍልልያት ናህና እቲ ኣብ መንጎ ክርስትናን ኣብ መንጎ ምስልምናን ዘሎ ከምዚ ኣቐዲመ እውን ገልፆ ፀናሕኩ እቲ ብልጫታት ናይቶም ኣመንቲ ምስልምና ከምዚ ክገልፆ ፀናሕኩ እዩ እዚ ድኽመታት ናይቲ ኣማነ ክርስትና ዝበሃል ከዓ ዋላ ብኣኼባ ኣብ ዝኾነ ኣብ ቲክቶክ ጥራሕ ኣይኮነን ኣብ ኣኼባ እውን ናይ ስነ ምግባር ሰባት ኣይኮንናን ንሕና ብዙሕ ፀገማት እዩ ዘለና ካብ ስነ ምግባር ወፃኢ ኢና ንኸይድ ክንከይድ ፀኒሕና ዘለና ስለዚ ከም ሕብረተሰብ ሰብኣውነት ክሓድረና ክኽእል ኣሎ ንዓይ ኣነ ዶኮሎ ግዛይ ኮይነ ግን ወዲ ሰራየን ወዲ ሓማስየን ከም ፀላኢ ከቐምጦም ኣይግባእን ምክንያቱ ካልእ ፀላእ ኣለኒ ናይ ሓባር ፀላእ ኣለኒ እቲ ይረዳእዮ እቲ ሕብረተሰብ ካልእ ግን ከም ፀላኢ ከቐምጦ ኣይግባእን ብዝተፈላለየ ምክንያት ክድግፍ ይኽእል እዩ ክቃወም ይኽእል እዩ ቃልሲ ከዓ ናይ ዝተረድኦ ዳ እምበር ንዘይተረድኦ ሕብረተሰብ ከምዚ ንዓይ ክትመስል ኣለካ ኣይትብሎን ኢኻ ካልእ እቲ ከቀራርበና ዝኽእል ብዙሕ ነገራት ኣሎ ናይ ሓባር ፀላኢ ከም ዘለና ሕጂ ዋላቶም ደገፍቲ ህግደፍቶም ዕሉላት ደገፍቲ ህግደፍ ይፈልጥዎ እዮም ግን እንታይ ደኣ ኾንኩም ትድግፉ ወይ ከዓ ስለምንታይ ደኣ ከም ትገብሩ እንተኢልካዮም ሕጂ ዋ ከመይ ጌርና ምዚ ደንበ ተቃውሞ እዚ እኮ ክትቃለስ እውን ኣይትኽእልን ኢኻ ገሊኦም ከም መምኽነይታ ዘቕርብዎ እዩ ምክንያቱ ህግደፍ ማለት ንዖም ፈጣሪኦም እዩ ካልእ ፈጣሪ ይብሎም ንገለ ሰባት ንገለ ክፋል ሕብረተሰባት ተርእናዮ ህግደፍ ማለት እቲ ጎይታናን መድሓኒናን ኢልና ንኣምነሉ
ኢየሱስ ክርስቶስ ልዕሊኡን ህግደፍ ዘቐምጥዎ ሕብረተሰባት ኣሎ መን ፈጣሪኻ ትብሎም ኣምላኽ ወይ ከዓ ፈጣሪ ከም ዘይኮነ ዝገልጹልካ ኣሎ መን ፈጣሪኻ ዝባጉ እምበር ኣቦይ ኣደይ ወይ ከዓ ህግደፍ ኣቦይ ኣደይ ሓፍተይ እንታይ በቃ ብኸምዚ ዝገልጽዎ ሰባት ኣሎ ካብዚ ዝኸፍእ ድንቁርና የለን ትምድጋፍን ምቋምን ኣብ ሙሉእ ዓለም ዘሎ ኣባና ብኤርትራውያን ጥራሕ ክሳይ ዝኾነ ይኮነን ዝጀመረ ይኮነን ግን ምኽንያት መቃወሚኻ እንታይ ምዃኑ ክትፈልጥ ክትክእል ኣለካ ንመን ኢኻ ትቃወም ዘለኻ ክትፈልጥ ክትክእል ኣለካ ምኽንያት መደገፊኻን ስለምንታይ ትድግፎ ኣለኻን ከዓ ክትፈልጥ ክትክእል ኣለካ ንዓዲ ኣብ ዓመት ሓደ ግዜ ንኽትከይድ በፂሕካ ንኽትምለስ ባፅዕ ክትዛወር ንስርዓት ህግደፍ ትድግፎ እንተኮይንካ ነቲ ኣብ ውሽጢ ዓዲ ዘሎ ሕብረተሰብ ሃገር ይሕሉ ኣሎ ዝበሃል መንእሰይ ኣብ በብእዋኑ ብዝተፈላለየ ሃገራት ክፀንስ ዝፀንሐን ዘሎን ንዕኡ ኢኹም ግዳይ ትገብርዎ ዘለኹም ዝያዳ ግን ኣብ ምንታይ ኢና ክንዘራረበሉ ዝግባአና ሕጂ እቲ ባህርያት ናህና ናይቶም ደቂ ኸበሳ ንበሃል እዞም ደቂ ሓማሴን ሰራይ ኮሎ ግዛይ ንበሃል ኣብዚና ሕጂ ፎኳስ ጌርና ክንዕልልን ክንማጎትን ክንራዳዳእን ዝግባአና ኣብዚ ብፍላይ ኣብዚ ናይ ጫቕጫቕ ገዛውቲ ዝጫካ ቲክቶክ እቶም ኣብ ቲክቶክ ትውዕሉ እንትሓድሩን ሰባት ነዚ ዛዕባ እዚ ኣልዒልኩም ነቲ ሕብረት ነቲ መንእሰይ ያራዳድእዎ ከተራዳድእዎ ተትኾነ ብቲክቶክ ዝስራሕ ቁም ነገር የለን ምናልባት ነቲ ዋና ትጠቕምዎ ኣለኹም ነቲ መንእሰይ ግን ትጎድእዎ ኢኹም ዘለኹም ብሓቂ መምሃራን እንተትኾኑ ንስኻትኩም ኣብ ዙም ጌርኩም ክኢላታት ኣምፂኢኩም ጉድኣት ናይቲ ትሕቲ ሃገራውነት ከተረድእዎ እዩ ዝግባእ ነይሩ ኣብ ቲክቶክ ኣቲኻ ብኣሽሓት ዝቁፀር መንእሰይ እንታ ወዲ ገለን ትጓልዛ ገለ እንዳተባሃልካ ዝዝረብን ዘይዝረብን ዝፅረፍን ዘይፅረፍን ክፀርፍ ክትውዕል ከለኻ ግን ብሓቂ ክሳብ ክንደይ ውዱቕ ሕብረተሰብ ተሃኒፁ ከም ዘሎ የረዳእካ ውዱቃት ስለ ዝኾና ኢናኻ ክሳብ ሕጂ ንልዕሊ 40 ገለን ዓመት ቃልሲ ተኻይዱ ክሳብ ሕጂ ናብ ንድሕሪት እምበር ኣብ ዘለናዮ ጋእማን ክንብል ፀኒሕና ኣብዛ ቀረባ ግዜ ባዕሎም ቶም ደገፍቲ ህግደፍ ዝፈጠርዎ ሽግር መንእሰይ ነንሕድሕዱ ንኽባላዕ ዓብ ስራሕ ሰሪሖም እቲ ግዳይ ናይ ስርዓት ዝኾነ ነዘይምረፅ ኣማራፂ ወሲዱ ካብ ዶብ ኤርትራን ሱዳንን ካብ ዶብ ኢትዮጵያን ኤርትራን ኣትሒዙ ብጥይት እንዳተሳሕተ ብፈንጂ ገሊእ እንዳወደቐ ገሊእ እንዳሰገረ ንኢትዮጵያ ሰገረ ንሱዳን ሰገረ ካብኡ እውን ዝኩሉ ምድረ በዳን ጋልን ኣብ ባሕሪ ክንደይ ሽግራት እንዳጋጠሞ ኤውሮጳ ዝኣተወ መንእሰይ እምሩኡ ከይራጋግኦ ከሎ አንቱም ገለ እንዳበሉ ክፀርፍዎን ከዋርድዎን ምጀመሩ እቲ ኣብ ኤውሮጳ ክግበር ዘይግብኦ ናዕቢ ከም ዘልዕል ኮይኑ ኣብዚ ኣብ ኩለን ሃገራት ዋጋ ተኸፊልዎ እዩ ለውጥ እንተደሊኻ ግድን ኢኻ ነቲ ለውጢ ዋጋ ትከፍለሉ ደም ዲኻ ትከፍለሉ ገንዘብ ዲኻ ትከፍለሉ መስዋዕቲ ዲኻ ትከፍለሉ ንሱ ከከም ኩነታት ኢኻ ትኸዶ ስለዚ ዘመን እሳያት እዚኦም ባዕሎም ቶም ደገፍቲ ህግደፍ ፀዊዖም እዮም ኣብዚ ኩሉ ሽግራት እትዮም ከምቲ ቀዲመ ክብሎ ፀናሕኩ ዋጋ ተኸፊልዎ መስዋዕቲ ተኸፊልዎ ደም ፈሲሱ ንብረት ዓንዩ ወረቐት ተበላሽዩ ኣካል ናይ ሰብ ጎዲሉ ይኹን ዳ እምበር እቲ ቃልሲ ንመጀመርያ ግዜ ምዕራባ ዓለም ዘፍለጦ ወይ ከዓ እንታይ ዝኾኑ እዮም እንታይ እቲ ምኽንያት ናይዚ መንእሰይ እዚ ስለምንታይ ከም ዝገብሩ ኣለዉ ኢሉ መንነት ናይ ስርዓት ህግደፍ ብቁሉዕ ምስ ዓለም ዘላለየ ምንቅስቃስ ናይ በርጌድና ሓመዱ ነይሩ ኣብዚ ምንቅስቃስ እዚ ከይድ ፀንሐ ናይ ተመክሮ ናይ ዕድመ ጉዳይ ኣሎ ናይ ተመክሮ ደይ ምብሳል ኣሎ እቲ ኩሉ ግዜ ብስምዒት እንድሕር ዳ ትኸዶ ኮይንካ ዝኾነ ይኹን ነገር ስምዒትካ ዘፍ ምስ በለ ገለ ፀገማት ገለ ዘልሓጥሓጥ እውን ይረአዩ ነዞም ሰባት እዚኦም ነዞም መንእሰያት እዚኦም ክመርሑ ዝፀንሑ ሰባት እውን ማለት ብዝተፈላለየ መንገዲ ወነንቲ ማሕበራዊ ሚድያታት ኣለዉ
ፍሉጣ ሰባት ካድራታ ማሕበራዊ ሚድያታት ዝነጥፉ ሰባት ኣለዉ እዚኦም ጸሎት ኮይኖም ጸኒሖም ነዚ ምንቅስቓስ እዚ ሕጂ ከኣሊዎን ከመሓድርዎን ዓቕሙ ዘይብሎም ሰባት እዮም ጥራሕ ንሳቶም ተዓቕሙናቶም ተሓደ ሚድያ ቅርብ ተሓደ ድማ ኣብቲ ሚድያ ሰባት እንተ ብሕማቕ እንተ ጽቡቕ ጎስጓስ ከረድእ ዝተበገሱ ሰባት እዮም ነይሮም ነዚኦም ብግቡእ ጠርኒፉ ኣመሓዲሩ ናብ ሓደ ትካላዊ ዝኾነ ሰራርሓ ንኽሰርሕ ደፋፊኦም እንተ ዝጸንሑ ግን እዚ ኩሉ ሽግር ኣይምተረኽበን ነይሩ ቀሊል ዓመታት ኣይኮን ዘሎ ካብ ገይሮም ዘለዎ ካብ ጊሰን ክሳብ ሰዓት እዚ ተጠርኒፉ ዝነበረ ሓይሊ ሕጀበ ኣሎ እንዳተዳኸመ እቲ መንእሰይ እውን ብርዱእ ምኽንያት እዩ ገሊኡ ኣብቲ ቃልሲ እንታይ ዝኸውን ዘሎ መናብርኻ ስራሕካ እንዳሰራሕካ ትምህርትኻ እንዳተምሃርካ ስድራኻ እንዳኣለኻ ኣብ ዓዲ ዘለውን ኣብ ደገ ዘለዉ ምሳኻን ስድራኻ እንዳኣለኻ ተገብሮ ተካይዶ ቃልሲ ስለ ዝኾነ ብዙሕ ብድሆታት ኣለዎም ብኻልእ መንገዲ ክንሪኦ ከለና ግን ብሰንኪ ገለ ጸሎቱ ሰባት ዝበሃሉ ጸቢብነት ኣብቲ መንእሰይ ሓዲሩ ጸኒሑ ሳዕሪሩ ጸኒሑ እዚ ጸቢብነት እዚ ከዓ ናብ ዘብሎ ይብሉ ኩሉ ግዜ እንድሕሪት ኢኻ ንቁልቁላፍካ ኢኻ ትወድቕ ንቕድሚት ደይኮንካ ክትጎይ ወይ ከዓ ኣብቲ ክትበፅሖ ዝደሊ ዓወት ደይኮንካ ክትበፅሕ ጎይኻ ዋላ ሓደ ላህሊካ ጠጠው ትብል እሞ ኣብ ዘለኻዮ ዘፍ ትብል ከምኡ ዓይነት ዕድል ይጋጢሙ ሕጂ ነቶም ጸየቕቲ ሰባት ጥራሕ ኣይኮንካን ከተብሎም ዝግብኣካ እቲ መሰረታት ሓደ ውድብ ወይ ከዓ ምንቅስቓስ መሰረታቱ ንቑሕ ዝኾነ መሰረታት እንተድኣልይዎ ኮይኑ ንመራሕቱ ህቋጻጸር ዝኽእል ንመራሕቱ ዓገብ ክብል ዝኽእል ንመራሕቱ ኣንፎቶም ክስሕት ከለውን ዓተመለስ ዝጸድፍ ኣለኻ ወይ ሒዝካና ናብ ገለ ተኣቱለኻ ኢሉ ጠጠው ከብል ዝኽእል ስነ ልቦና እንተድኣልይዎም ኮይኑ እቶም መሰረታት ናብ ዘብልዎ ይብሎም እቲ መሪሕነት ዝበሃል ንሕና ግን ኣምለኽቲ ኮይንና ኢና ጸኒሕና ክቡራት ኣሕዋት ብፍላይ ከዓ መንእሰያት ደቅና ወድኹም ጓልኩም ኣምለኽቲ ናይ ውልቀ ሰባትን ገልን ኮይንኩም ኢኹም ጸኒሕኩም ስለዚ ሕጂ እውን እንተኾነ ካብቲ ርእሰይ ከይወፅእ እዚ ኣማኒ ክርስትና ዝበሃል ሕብረተሰብ ካብ ምስልምና ዝፈልዮ ነገር ክንፈልጦ ንክእላልና ክንሪኦ ንክእላልና ክነስተውዕለሎ ንክእል ኣለና ስነ ምግባር ልዕሊ ዝኾነ ይኹን ነገር ክህልወና ክእል ኣሎ ስነ ምግባር ዘለዎ ሕብረተሰብ ኣብ ዝደልዮ ክበፅሕ ይኽእል እዩ ሱቕ ኢልካ ነንሕደድካ ክትመናጨት ትውዕል እንተ ደኣ ኮንካ ሕጂ እሞ ከዓ ግደፍዎ ሕጂ እቲ ቅድሚ ሕጂ ኣብዚ ማሕበራዊ መራኸቢታት ገለ ክንሪኦ እንተ ደኣ ኮንካ ሕብእብ ዝበሃል ነገር ጠጠው ክብል ኣሎ ኣብዚ ጉዳይ ኣብዛ እዋን እዚኣ ተሓባቢእካ ተሓፋፊርካ ዝኸይድ ጉዳይ ንውድቀትና ደኣ እምበር ንዓወትና ኣይኮነን እንታይ ናታታ ክንገብራ ንኽእል ኣብዛ እዋን እዚኣ ሕጂ ነቲ ምትሕብባእ ወይ ከዓ ነቲ ሱኢልካ ለባም ኣካይዳ ምኻድ እዚ ንዓና ትጠቅም ስለ ዘይኮነ እዞም ቅድሚ ሕጂ በውራጃ ማናጨቱ ዝጸንሑ በቃ ከይዶም ዘፍ ኢሎም ኣለዎ ሕጂ ገሊኦም ምስ መንግስትና ሕሸና ዝብሉ ገሊኦም ካብ ኩሉ ነፃ ክንከውን ኣለና ዝብሉ እዚ ሕብረተሰብ ኣብቲ ቃልሲ ዝበዝሐ ብቁፅሪ ክንሪኦ እንተ ደኣ ኮይና እዚ ዝበዝሐ ኣብ ኩለን ምንቅስቓሳት ከም ጻዕዳ ሽጉርቲ ኣትዩ መማቐርቲ ኮይኑ ዘሎ መንእሰይ ናይ ኮለግዛይ ግን ኣብዛ ሰዓት እዚኣ ኣብዛ ምምስራት ናይ ብርጌድ ንሓመዱ እቲ ቃልሲ ንቅድሚት ክኸይድ እንዳተጸበየ ከሎ ብዙሕ ሰብ ነንሕድሕዱ ክባልዓን ክማናጨትን ክትሪኦ ከለኻ ብሓቂ ዘሕፍር ምናልባት ንገለ ሰባት ሕጂ ጅግንነት ነቲ ምክፍፋል ናይቲ መንእሰይ ነቲ ፋሕፋሕ ዘብልዎ ዘለዉ ብርጌድ ንሓመዱ ከም ጅግንነት ወይ ከዓ ከምዚ ፍሉይ ታሪክ ዝሰርሑ በቃ ኣኼባታት ገለ እንተተገብረ ወይ ድማ ዑደ እንተተገብረ ከምዚ ቅያት ተሰርሐ ገይሮም እዚ ማንም ሰብ ክሰርሖ ዝኽእል ገንዘብ እንዳሕርዳት መበሊ ብገንዘብ ልክ ሓንቲ ነገር ኣብዚኣ ክረዳእኩም ኣብ ውድባት ኣብ ኢትዮጵያ ዓንቢበናሉ ዝነበራ እዚ
نربحانين نقالسي كون النيروتي نتسرعات نملا يكون النيرو بزح كلنا يكونان قالتن قدامو زنبر حجين አንጻር ስርዓት ግደፍ ቃለ ሳይልን አይኮን አንተ ውዳቤታት አው ፈጢሮ ነው አዝነበራ ረብሓ ነይሩ ረብሓ ስለዝነበሮ ነትረብሓ ተቋደስትን ሆናሃ ዋላ 10 ሰብ ዘለዋ ገሊዮም ሰረ 5 ደም 6 አባላት ዘለዋ ነይሩ ከሙድብ ቋም ፕሮግራም ዘለዋን ኮይነን ከሙድብ አብታ ሀገር ተመዝገባ ነይረን ሰለስተ ሰብ ጥራሕ ዘለዋ እጂ حلو فحاليفهم اتقال سبات كان زي صرف زمصوه سراويتنا ኢትዮጵያን ኤርትራ ወሪሩ ንስርዓት ግደፍ ከአልዮ ንሶም ከአምስኡ ተጸጊዖም አትዮም ስልጣን ክርከቡ ዝደልዩ ብዙሓት ውድባት ነይራ ብዙሓት ፖለቲከኛታት ነይራ እዝን ባዕሉ ሓደ ሕማቂ ሉላውነት ከያተ ድፍር ዘለሃ ሉላውነት ናይ ኤርትራ ስርዓት ኦፍ ኮርስ ስርዓት ግደፍ ይድፊርዎ ቢኢሳያስ ተደፊሩ ግን ከአ አነ ደላይ ፍትሄ ስርዓት ኣብ ኤርትራ ዘሎ አሊኻ ህዝባውን ዲሞክራሲያውን ስርዓት ከተክል ይቃለስ አለሁ ዝብል ውድብ ግን በሰራዊት ናይ ኢትዮጵያ ጌሩን ኣብ ስልጣን ክዲ ቢሐስብ እንተዳ ነይሩ ተጌጋ መሰረቱ ኣብ ጌጋ ይነይሩዎም ሕጁን እንተኾነ ገንዘብ በገንዘብ ዝተቆጽሩ ጠበቃታት ጌርካ አንጻር ግደፍ ክትቃለስ ናይልከ ዋላ እኳ ደም ዘይፈሶ አጋባብ እንትኾነ ካብታ እተን ውድባት ገለ ውድባት ዝሓስብኦ ዝነበራ ኣብ ኢትዮጵያ ኮይነን ካብኣት ፍለ ይኮነት እንዚኣው ኣቕም እንተለካ ባዕልኻ ኣለዮ ነስርዓት ኣቕም ዘይብልካ ትኾንካ وصيغا هايسكا ططوم بال ወይ ካ خوف مبال ያታ ዝበለጸት ንህዝቢ በትን ሚጭናቅ በትን ዋላኳ ብድልየቱን ተኾነ ትድልየት ካ አንታይ ዝፈጠሮ እንተልና ንሕና ዝኸፈልና ኸቢልና ገንዘብ ከፊልና ደም አፍሲስና ካልእ ተፈላለየ ነገራት ወፊና ዓድና ስርዓት ቀይርና ዓድና ክንምለስ ኣለና ካብ ዝብል ተሓሳስባ ብዙሕ መንእሰይ ብዙሓት ዓበይቲ ኣብ ዝደም በተቃውሞ ብገንዘቦምን ብግዚኦምን ብሁሉ ነገር ክቃለሱ ጸኒሖም ኣለዉ ማጋጣም ኮይኑ ግን በበይንኻ ሆንካ ተፈጥሮ ተኣምር ስለዘየለ መመሊስና ክንወድቕ ጸኒሕና ኣብታ ተስፋ ዝገበርናላ እዋንካ ኣብ ገለ ተጸጊዖም ጸኒሖም ጽዩቓት ሰባት ነዚ ተስፋ ዝገበረሉ ዝኾነ ሰብ ተስፋ ዝገበረሉ መንእሰይ ኣብ ክልተ ሰለስተ ጉጅለታት ከፋፊሎም ከም ድሌቶም ጻወትሉ ኣለዎ ሕጂ ናቶም ኣይኮነን ኣነ ዘወት ዘብለን ናቶም ጥራሕ ኣይኮነን እቶም ናቶም ድሕሪኦም ዝስዕቡ እንዳፈለጡ ዝጽይቑ ሰባት ካኣሎ ታይም ክረብሑ ካብዞም ሰባት እዚኦም ታያትረክብ ካብ ብሕጂ ብዛዕባ ስልጣን ብዛዕባ ሓላፍነት ትማናጨት እንተዳሊኻ ዓድም ሰዓትኻ እንታይ ኢኻ ትገብር ለውጥ ክነምጽኢና ዲሞክራሲያዊ ህዝባዊ ዲሞክራሲያዊ ስርዓት ክንተክሊና ዳበልካስ ካብ ሕጉ ወጻኢ ከም ጸገበት በቕሊ ወይ ከዓ ኣድጊ ክትዕንድር ትውዕል እንትሓድር እንተዳሊኻ ኾንካ ትገብሮ ተምጽኦ ለውጥ የለን ስለዚ ዝኸበርኩምን ዝኸበርክን ሓትን ሕጂውን እንተኾነ ነዞም ቃልሲ ከባላሹ ላዕልን ታሕትን ዝብሉ ዘለዉ ንበይንና ከም ዘንገብሪና ተደሊኹም ሰዓቡና አይደለኹምን ከዓ ግሮፉና አይተሓዙና በቃ አይተሓዙና ዝብሉ ኢሎም ዝፍክሩ ዘለዉ ሰባት በሓባር ኣገብ ክንብሎም እንተኽኢልና ብሕግን ስርዓትን ክኸዱ ፍቃደኛታት ጥራ ኮይኖም ብዝገበርዎ ዝፈጸምዎ ጌጋውን ዋላ እኳ ቅረታ እንተዘይሓተትሉ ዝሓለፈ ሓሊፍ እዩ ሕጂ ግን ብሓንሳብ አንጻርቲ ናይ ሓባር ጸላ ኣለና ብሓባር ከዓ ጸላይና ንእለ ዝብል ሓሳብ ሒዞም ተመጽዮም ኩሉ ሰብ ዘይቅበለሉ ምኽንያት የለን ተተጠርኒፍና እውን ስርዓት ዘይሰጋሉን ዘይብሎን ሕጂ ግን ንሕና ፋሕፋሕ ስለ ዝበልና እቲ ስርዓት ዋላ ሓደ ክሰግእ እውን ኣይከኣለን መመሊስ እኳ ደኣ ሰባት ጥዑያት ተመሲሎም ተቃለሲ ተመሲሎም በገንዘብ ዝተዓስቡ ኣብ ውሽጥኻ ገብረልካ ዋላ ምሳኻ ተቃለሲ ዝነበሩ እዞም ኩሎም ኣብ ኢትዮጵያ ዝነበሩ ገለ ተቃዋምቲ
ንብሎም ዝነበርና حساب بدرجة ሓላፍነት ዝሰርሑ ዝነበሩ ሃይተረፈ ሕጂ ኣብ ከባቢ በዓል ሰንዓፈ ዓዲ ኋላ መንደፈራ ክሳብ ኣስመራ ተዘርጊሖም ሰለይቲ ናይ ስርዓት ኮይኖም ዝሰርሑ ክሰርሑ ንሪኦም ኣለና ኣብቲ ዋንቲ ግን ተቃዋምቲ ኮይኖም ሸጓጉጥ ዓጢቆም ዝኸዱ ሰባት ከይተረፈ ነይሮም ሕጂ ሰንዓፈ ከምዚ ኣባላት ሃገራዊ ድሕነት ኮይኖም ኣለዉ ኩሉሃ ኣለዉ ብሓቂ ዝሕዝን ነገር እዩ እሞ ሕጂ እውን እንተኾነ መሰረታት ናይ ለውጢ ስነ ልቦና ክህልወና ኣሎ ስቁኢልካ ብስምዒት ድሕሪ ውልቀ ሰባት ጎይኻ ትበፅሖ ነገር ስለ ዘየለ ርግእ ኢልኩም ብፍላይ እቶም መንእሰያት ትሕቲ 40 ዓመት ዘለኹም ኩሉኹም መንእሰያት ኣብዚ ቃልሲ እጃምኩም ተበርክቱ ዘለኹም ፖለቲካ ክሰርሑ ፈትኑ ንኣብነት ለንቀነ ብዛዕባ ናይ ወዲ ሃለቃ ሓዳሽ ዛዕባ ጌርኩም ተቕርቡ ኣሎ ወዲ ሃለቃ ይምፃእ ይኺድ ንዓኻትኩም ዋላ ሓንቲ ትርጉም ይብሉ ኣይኮነን ዶ ወዲ ሃለቃ መፂኢኩምሲ ዋላ እቶም ትቃወም ዘለኹም ሕጂ ኣይኮነን ዶ ወዲ ሃለቃስ ዋላ የማነ ማንክን ተዝመፅእ እውን ኣማፃፅኡን ትዕዝብቲ ገዲፍካ መርሓባ ኢልካ ክትቅበሎ ክትክእል ኣለካ እቲ ዘጉህየካ ግን ንምሳኻ ቃለስ ፀንሐ ምሳኻ ኣንጻርቲ ስርዓት ዋላ ንበይኑ ተፈልዩ ኣንጻርቲ ስርዓት ዝቃለስ ዘሎ መንእሰይ ምስ ናብ ህግደፍ ገጽካ ተጸጉዖ ከለኻ ተማሃግ ካብ ህግደፍ ዝመፁ ከዓ ከም ፍሉያት ተቃለስቲ ወይ ከዓ ጀጋኑ ጌርካ ብጣቕዒትን ወገለን ክትቅበሎም ከለኻ ካብዚ ዝዓቢ ውድቀት የለናቱም ሰባት ኣነ ስለምንታይ ንወዲ ሃለቃ ተቕበልዎ ኣይኮንኩም ዝብል ዘለኹ ጠቕላላ ካብቲ ባህርያት ናይቲ ስርዓት ክትርሕቁ ክትክእሉ ኣለኩም بغيح منصف مباليهم تريفكم بغيح منصف زيهم زي تقبلكم منبر نود حلقة بطاقعيتن بعللتانيهم تقبلكم يمان انت زمن صدان تايم غوركم نيركم مالتي ስለዚህ ንሕና ፖለቲካኛታት ደራኹ ኮይና ወይ ከዓ ድሕሪቶም ጸለውቲ ትበሃሉ ሰባት ፖለቲካ ትሰርሑ እንተልይኹም ንጸላኢ ናብ ፈታዊ ትቕይሩሉ ሜላ ክህልወኩም ክኽእል ኣሎ ንሱ ኢኻ እቲ ፖለቲካ ዝበሃል ጸላእትኻ ከተውሕድ ፈተውትኻ ከተብዝሕ ተተበጊስካ እዚ እቲ ፖለቲካ ዝበሃል معالتاو ጸላእቲ ክትፈጥር ወነንቲ ሚድያታት ዘዝበሉኻ ክትገብር ካብዚ ዝኸፍእ ውድቀት የለን ሕጂውን እንተኾነ ኣነ ክስቶን ክብል ኣይደልን ምክንያቱ እቲ ናይ ምንኻስ ባህሪ ስለ ዘለናቶም ክርስቲያን ንበሃል ሕጂውን ክደግመልኩም ናይ ምንኻስ ናይ ውሑህ ኢልካ ንሰባት ጸላእቲ ናይ ምዕዳም ባህርያት ስለ ዘለና ንሕና ክስቶን ክብል ኣይደልን እቶም ጽዩቓት ሰባት ከዓ ባዕሎም እውን ስለ ዝፈልጥዎ ነቲ ህሉ ኩነታት እውን ስለ ልዕልማንም ስለ ዝጉንዘብዎ ንሕና እቶም ለውጢ ንደሊ ሕብረተሰብ ርግእ ኢልና እንተሓሰብና ዝበለፀ ኮይኑ ይስማዓኒ ተመንጎና ትብልጫታት ኣብ መንጎናን ኣብ መንጎ ዞም ምስልምናን ኣመንቲ ምስልምና ዘሎ ከዓ ክንሪኦ ከነስተውዕለሉ ኣለና ተሓመቐን ንሕና ስነ ምግባር ክንምሃር ኣለና ናይ ብጻይካ ከመይ ጌርካ ንጸላኢኻ ከመይ ጌርካ ብጻይካ ትገብሮ ክንምሃር ክንክእል ኣለና ንሓለፍትኻ ብግሉጽነትን ቅንዕናን ክኸዱ ካብ ሕጊ ንኸይወፁ ጠጠው ተብለሉ ስነ ልቦና ክህልወካ ክእል ኣሎ መንእሰይ እምበር ክስተይ መራሒና ውስተይ ንጉስና ውስተይ ሓላፊና እንዳበልካን ውልቀ ሰባት ኣብ እንግዳዓኻ ተሸኪምካዮም ክትከይድ ብሓቂ ናይ ውድቀት እሞ ካብ ሕጂ እንዳሓር ዝሓለፈ ኣኽለኩም ከመይ ጌርኩም ፍላይ ዘንበር ጌርና ሓመዱ ከይተፈናጨልኩም ሕጂ ግሎባልን ግንባርን ከይበልኩም ብሽምኩም ዝሽቁጡ ሰባት እውን ጠጠው በሉ ኢልኩም ጠጠው ከተብልዎም ክትክእሉ ኣለኩም ቃልሲ ባዕልኹም ክትመርሕዎ ኣለኩም كم يقولكم تمرحوا زماهرهم مهراتن مع قلنا الله بسنك مصرافن قلن كابز دم بتقاومه تعاليهم كوفي لهم زلوا ما عليها زي بقول لهم دليل تفتح مهرات الله
መማራን ክንከውን ብዘይ ምኻልና ተማሃሮ ክንከውን ብዘይ ምኻልና ንሕና ተማሃሮ ዝሃድሙና ዘለዎም በሪ ንሕና ተማሃሮ ምዃንና እንተነኣምር 100 መማህራን መጽና ነይሮም ፕሮፌሰራት ዶክተር ካልእ ዝተፈላለዩ ዓይነት ሞያ ዘለዎም ሰባት መጽኦም ከረዱኡና ክመኽሩና ክምዕዱና ምኻኣሉ ነይሮም ንሕና ግን ተማሃሮ ምዃንና ስለዘይነኣምን መመሊስና እንዳወደቕና ከይ ጸኒሕና መጻወቲ ካድራት ክንከውን ጸኒሕና ኢና ስለዚ ሕጂውን እንተኾነ ካድራት ከይጻወትልኩም ከየላግጹልኩም ሓደራኹም በዚያ ፍለየኩም ሰላም ምሸት